ምሳይ ጸርጸር ትብል ዘለኻ? ወይለከ፣ እንተ ኽኢልካ ህድእ ኢልካ ናብራኻ ምራሕ። ኣቲ ደበጃ ክተረድእኒ፣ ኣነ ምሳኺ ኣይኮንኩን ጸርጸር ዝብል ዘለኹ። ኦ፣ ምሳይ እምበር ምስ መን ደኣ? ዮሴፍ፣ ኣነ እንታይ ገይረካ ድየ? ብዓቕሊ ደይኮንኩን ኣበባኻን ደበስካን ንኽርኢ ኣብ ገዛ ዝውዕል ዘለኹ። ዮሴፍ ወደይ፣ ናብራይ ራሕሪሐ እኮ እየ መጺአ ዘለኹ። ኣቲ ደርዳእኒ እዩ። ብሰንከይ ከምዚ ምዃንኪ ከኣ ሓዘን። እንታይ እሞ ክገብር እየ? ኣይ፣ ኣይትሕዘን ኣይትሓዘዝን። ወይለከ፣ ገና ኣብ ብርኩ ዘስተንፍስ መንእሰይ እኮ ኢኻ ዘለኻ። ሎሚ ይኮነን ንዓመታ ይኸውን። ዮሴፍ ወደይ፣ ተብተብ ኢልካ ኣብ ዘይትወጾ ዓዘቕቲ ከይትኣቱ። ህድእ በል ዝወደይ። እንዳ እትደ፣ ኣነ ደይ ሓሚቐ፣ ወላ ዓድለዩ፣ እንታይ እየ ክብል እኮ ምርዳእ ኣብኒ። ዮሴፍ ወደይ፣ ካብ ሰብካ ይሓመቕካ፣ ሕማቕ ዕድል የብልካ። ልክዕ እዩ፣ ሕማቕ ኣጋጢምካ እዩ። እዚ ኸኣ በይንኻ ኣይኮነን፣ ሰብካ ዝበጽሖ እዩ በጺሕካ። ዮሴፍ ወደይ፣ ህድእ ኢልካ ፈጣሪኻ ጠምት። ኣንታ ዮሴፍ ወደይ፣ ልዕሊ ኩሉ እኮ ጥዕናኻ እዩ ዘገድሰኒ። ነዛ መርዓ ክትብል ብጎረራኻ ክትተሓዝ ኣይኮንካን። ናተይ ከይኣኽለካ ኸኣ ናይዛ ቆልዓ ኣብ ርእስኻ ቸይቸይ ኢላ። ሎሚ ዝነቀወ ዝብእስ ነየሕድረኒ ድዩ ዝተባህለ? ኣንታ ዮሴፍ ወደይ፣ ነዛ ናይ ሎሚ ሽግርካ ዘይተረድአት ከመይ ኣቢላ እያ ጽባሕ ንግሆ ምሳኻ ክትነብር? ትሰምዓኒ ኣለኻ ዮሴፍ ወደይ? ኣነ ሕጂ እዩ ንዓደይ ክኸይድ። ንስኻ እውን ምምላስ እዩ ዝሕሸካ። ተመሊስና ተረጋጊእና ናብራኻ ትመርሕ ዝወደይ፣ ስምዓኒ። ኣትደ፣ እዚ ኩሉ ግዜይ፣ ገንዘበይ፣ ናብራይ፣ ስርሐይ ጠንጢነ፣ ሕጂ ኸኣ ብኽሳራ ክምለስ? ኣዴኻ ከም ዝለኣኸትካ ኣይኮነን፣ ዕዳጋ ከም ዝጸንሓካ እዩ። ሕጂ እውን ኣብ ዳግማይ ክሳራ ክትኣቱ ኢኻ ዝወደይ። ኣትደ፣ ጉይኻ ክትምለስ እኮ እዩ ዘይተዋሕጠለይ። ብኣይ ኣይትሰከፍ ዮሴፍ ወደይ። ኣዴታትኩም ከብድና ብዙሕ እዩ ዝጸውር። ዮሴፍ ወደይ፣ ብፍላይ ኣደ ንውላዳ ኢላ ዘይትጸሮ የለን። ስለዚ ብኣይ ኣይትሰከፍ ዮሴፍ ወደይ። ይርእየካ እንድየ ዘለኹ ምዃን ኣቢካ። ንዓመታ መድሂን ኣለም ሒዝና ርግጸኛ እየ ክንሕጎስ ኢና ዝወደይ። ሕጂ ጥራይ ንዓድና ንኺድ፣ ነናብራና ንምራሕ ዝወደይ። ኣደይ ስለ ዝተረዳእክለይ የቐንየለይ። ኣነ ኸኣ ኣብ ሓጺር እዋን ክኽሕሰክን ከሐጉሰክን ምዃነይ ቃል ኣትወልኪ። ኣምነለይ፣ ይኣምነለይ ዮሴፍ ወደይ። መድሂን ኣለም ንመን ኢልዎ? ኣብታ ትመጻ ስባ፣ ኣብታ ቤት ኣቦኻ፣ ኣብታ ዓድና ኣበባኻ ንርኢ ንኸውን። እሱ ደኣ ኣበየናይ ዕድልና ክንረኽቦ? ደሓን፣ ደሓን ከምኡ ይትበል። ኩሉ ደይ ብዓቕሊ እዩ። ዓቕሊ ጌርካ ጥራይ ናብ ፈጣሪኻ ጸሎት ግበር ዝወደይ። ስምዓኒ ዮሴፍ ወደይ፣ ከም ዝተጎዳእኻን ከም ዝተሃሰኻን ጽቡቕ ገይረ ይርኢ ኣለኹ። ኣነ ወላዲትካ እየ ልዕሊ ኩሉ ዝፈልጥ። ስለዚ ኣጆኻ፣ ህይወት ውረድ ደይብ እዩ ኩሉ ግዜ። ለማጽ ህይወት የለን ዝወደይ። ትባዕ። ርግጸኛ እየ ኸኣ ከምቲ ዝበልክዎ ኩሉ ነገር ንጽቡቕና ክኸውን። ደሓር ከኣ ፈጣሪ ዘይበሎ እኮ ኣይከውንን። ኣብታ ዝበላ ከመይ ዝበለ ህይወት ክነሕልፍ ኢና ዝወደይ። ኣጆኻ ዝወደይ። ዘይወድቕ ዘይዕንቀፍ ሰብ የለን። እንታይ ደኣ ተዓንቂፉ ዝተርፍ እዩ ግናይ። እስኻ ኸኣ ኣጆኻ ዝወደይ። እንታይ ዶ ጎድለካ እዩ? ኣጆኻ ዝወደይ። ኣበይ ከይዳ እዛ ቆልዓ? እጽምዎ እዩ ትብል። ሳቤላ! ሳቤላ! ኣቤት ባባ። ኣንቲ ደሓን ዲኺ? ደሓን እየ። ኣበይ ደኣ ኸይድኪ ጸኒሕኪ? ኣብ ደገ ጸኒሐ። ኣላ ጸይብካ። ባባ ጽምዎ ገለ ይትብሉ? ሸይ ስቕ ኢለ። ኣንቲ ሳቤላ ጓል፣ ብሓቂ እየ ዝብለኪ፣ ኩሉ ነገር ክርእየኪ ከለኹ ኩርዕ እኮ እየ ዝብል። እዋ። እንታይ ተረኺቡ ደኣ ትኾርዕ ወደይ? ኩሉ ነገርኪ። ኣንቲ ፈጣሪ እኮ መልክዐኛ ጓል ተሂቡካ እኮ ንጉስ ኢኻ ማለት እኮ እዩ። ሕጂሲ ንስኺ መልክዐኛ፣ ኣነ ድማ ከም ንጉስ ዲኻ ክትብል ደሊኻ? እዋ፣ ከመይ ደኣ? ከመይ ደኣ ኩርዕ ዝብል ክርእየኪ ከለኹ? ሓቁ ደኣ ባባ፣ እዚኣስ ገለ ኣላታ፣ ገለ ደሊኻ ኣለኻ እምበር፣ ካብ ዜሮ ተበጊስካ ጽብቕትስ ኣይትብለንን። ግበሊ፣ ስጋ መሓሪ፣ ሳቤላ ጓለይ፣ በዚ፣ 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 ብኹሉ የማነ ጸጋም ጓልካ ሃበኒ ክብሉኒ ከለዉ እኮ፣ ኩስ እየ ዝብል። ኣይ፣ ወሪድኒ እታ ባባይ ኣነ ደኣ። ኣንቲ ሳቤላ ጓለይ፣ እዚ ገዳም ዝብልዎ ቆልዓ ደኣ ትጉብዘሉ፣ ጉርምኡ ደስ ክብለካ። ደስ ኢልካ ባባይ? ፖ! ኣቤት ስርዓት! ስነ ስርዓቱ ተትርእዮ ጠባዩ ኩሉ ወግዑ ደስ እዩ ዝብለካ። ዋ! ኣንታ ባባይ፣ ሓንቲ መዓልቲ ደይኮንካን ምስኡ ኮፍ ኢልካ የዕሊልካ። ከመይ ኢልካ ኩሉ ነገር ትውድኦ? ውሽጡ ትፈልጦ ዲኻ? ሳቤላ ጓለይ፣ ሰብ እኮ ፍሉጥ እኮ እዩ። እታ ልቡ ጻዕዳ ምዃና ኣብኣ ከሎ እዩ ዝፍለጥ። ወይ ግደፈና ብጃ ባባ። ሳቤላ ጓለይ፣ ምግዳፍ እሞ ኣይንጋደፍን ኢና። ይህ ሕጂ ኽናኡ ክሸጠን ትሓስብ ኣለኻ ዲኻ? እንታይ መሸጡ? ተረኣኽዎሲ እሱ ሕሸኪ ማለት እያ ኣነ። ዝሕሸና ነጊረካ እኮ ባባ። ገና ንስኻ ዘይትፈልጦ ነገር ከዓ ብዙሕ ኣሎ። ገዳም ብተንኮል እዩ ዘቕርበን ዘሎ ንዓይ ባባ። እዚ ገዳም? እሱ። እንታይ ተንኮሉ? ደሓን ባባ፣ ሕጂ ንዓኻ ከረዳእካ ኣይክእልን። ክትርዳእኒ ቁሩብ ስለ ዘይኮንካ። ኣንቲ ሳቤላ፣ ጥዑይ እንዳበልኩኺ። ኣበይ ትፈልጦ ኢኻ ክንዲ ዝትጣበቐሉ ዘለኻ? ኣበይ ክፈልጦ ደኣ? ጓልካ ሃበኒ ክብለኒ መጺኡ እምበረ። ግን ፍሉጥ እዩ ሰብ። ኣብኡ ከለኻ ኢኻ ትፈልጦ። ሰብኣየይ መናብርተይ ባዕለይ ክመርጽ ዶ ትገድፈኒ ባባ? ሳቤላ ጓለይ፣ ኣቦኹ እንዴ? ኣነ ኸዓ እሕግዘኪ እምበር። የቐንየለይ። ሓቀይ ስዲ ዶ ትኾንኒ ኣለኺ ሓቀይ? ዋ፣ ባባ ኣነ ስዲ ኣይኮንኩን። ንምንታይ ኢኻ ንኽደፍረካ ትግድደኒ? ካብዚ ላዕሊ ትደፍርኒ ኣለኺ እምበረ። ደረት ሓሊፍኪ። ኣምላኽ ኣብ ድፍረትካ ከየውዕለኒ እዩ ጸሎተይ። ብወለደይ ተመሪቐ ጋማ ክኣስር እዩ ነይሩ ባህገይ። ተፈተኒ ግዲ ኢሉኒ ግን እፍትን ኣለኹ። በጃኻ ባባ፣ ርግእ ኢለ ኣብ ምንታይ ጌጋይ ክሓስብ ዕድል ሃበኒ። ከም ወላዲ ንጽባሕ እንዳሓሰብካ ሓግዘኒ። ንኽብርኻ ቀዳምነት እንዳሃብካ ግን ንዓይ ኣይተጨንቐኒ። ምስ ማማ እንተዝህሉ ግን ካልእ ትረፍ ንብዓተይ ምሓበሰትለይ። ኣጆኺ ምበለትኒ ነይራ። ባባ በጃኻ ግደፈኒ። ንዓይ ኩሉ ነገር የጨንቐኒ ኣሎ። ኣንቲ ሳቤላ ጓል፣ ኣነኸ ክንዲ ኣቦን ኣደን ኮይነ ንዓኺ ክብል ከልበትበት ኣይበልኩ እንዴ? ንዓኺ ክብል ብእልፊ ስዲ ስነ ስርዓት ዘይብሎም ዓዋሉ ኣይተደፈርኩ እንዴ? ናብ በዓል ዮሴፍ ክብረይ ሸጠ ጭንን ኣይበልኩ እንዴ? እዚ መን ድዩ? ንመን ድዩ? ንዓኺ እንድዩ? ንዓኺ ኢለ እንዴ ገልታዕታዕታዕ ዝብል ዘለኹ ክሳዕ ሕጂ? ንመን ድዩ? ባባ እንዳተፋተና ንጻላእ ኢና መስለኒ። ዝተረፈ ትረፍ ደኣ እምበር፣ ኣነ ንስኽን ኣይንጋደፍን ኢና። ካልኣይ ከኣ፣ ኣነ ንስኽን እኮ ኢና መናብርቲ። መናብርቲ ኣይኮናን ባባ። ንስኻ ጽባሕ ንግሆ ገዲፍካና ትከይድ ኢኻ። ካብ መናብርተይ ግን ትኽልክለኒ ኣለኻ። ኣንቲ ቆልዓ፣ ገና እዚ ዝሩግ ቆልዓሲ ገና ኣብ ልሳን ክሎ። ኡፍ። ኣብ ልሳነይ ጥራይ ዘይኮነ ኣብ ልበይ እውን እዩ ዘሎ። ደሓን ሕጂ ኩሉ ንግደፎ። ንገዳም ብሓደ ኮይና ዶ ንርከቦ? ጽቡቕ። ደይ ኣነ ደኣ እሱ ዝበልኩ። ሕራይ ንርከቦ። እሺ፣ ሕራይ። ሕራይ። ደውለለይ። እዋ። እንታይ ደኣ ደሊኽዮ ክትረኽብዮ? ክዛረቦ ደልየ ኣለኹ። ኣብ ቅድሚኻ ኢኻ ክትዛረቦ። ጽቡቕ። ቀዳሚና ኩን። መርሓባ። ሰላም። ስማዕ እንዶ ንስኻ። ሶሪ፣ ኮፍ ኢልና ሻሂ እንዳስተና ነዕልል። ነስመሮም ረኺብካዮ ነይርካ? ረኺበዮ ነይረን ፈረቓን። ኮፍ ኣቢለ ብስነ ስርዓት ኣዘራሪበዮ። ሓሳድ መንቀኛ ኢለካ ኣለኹ። ይህ እንታይ ገይረ? መሰል የብለይን ኣነ ነቦኣ ኮነ ንሳቤላ ክረኽቦ። የብልካን፣ ከማኻ ዝበለ ጣውላ ንሓሞይ ኣይረኽቦን። ደሓን ንሱስ ሓሞይ ድዩ ክኸውን ሓሙኻ ግዜ ክፈርደና እዩ። ኣታ ስቕ ኢልካ ሃተፍተፍ ኣይትበል፣ ኣይትሕሰቦ። ንዓይ ቀቲልካ ኢኻ ንሳቤላ ትረኽባ። እዚ ኸኣ ሰብኣይ ኮንካ ግበሮ። ችዲ ሙሽሙሽ፣ ንዓኻ እኮ ኢደይ ኣየንብረልካን ኢለካ ብኻይ። ኣታ ስቕ ኢልካ እስከ ዓፈርፈር ኣይትበል። ዓሻ፣ ህይወት ደኣ ተብክየካ ተስሕቐካ። ተዛረብ። ምዃን ንስኻ ኣተዓባብያኻ እንዲ በዲልካ። ብልክዕ ኣብ ኣተዓባብያ ተሃስየ እየ። ካብ ሕጂ ንኞ ግን ህይወተይ ብበዓል ንስኻ ክትህሰ ኣየፍቅደላን እየ። ኣታ ስቕ በል ኣታ ኣምሰሉ። እዋ። ኣታ ንሕና ብኣኻ ዝሃሰና ኢኸ። ሓፍተይ ብሰንክኻ ደይኮነት ዘርሞ ዘርሞ ተሪፋ ዘላ። ብህይወትና ብገንዘብና ብኹሉ ዝሃሰኻና ንስኻ ኸ? እሱ ኸ ሽቆረካኒ? ኣታ ነግረካ ኣለኹ፣ ከማኻ ዓሻ ንሓሞይ ኣይረኽቦን። ከምዚ ገይረ ዶ ክስቕ? ዋ። ደህና ዶ ዝተጠቐምካ? ምሽ፣ ምሽ፣ ፍርሒ ዲኹም ዝገብረካ ደሎ? ገና ኣብዚ ኮንካ ናብዚ ክስቀል እየ። እሞ ሕጂ እንታይ ኢኻ ትብል ዘለኻ? እቲ ጸወታስ ክቕጽሎ ዲኻ ትብል ዘለኻ? ጃይ! ኣታ በዚ ገይረ ዶ ክስሕበሉ? እስኪ ሰብኣይ ኩን። እታ ኣነ ናይ ሓሶት ዝበኸኹ ንስኻ ናይ ብሓቂ ክትበኽዮ ኢኻ። ኣታ ብመን? ኣታ ኣነስ ብኣኻ? ተዛረብ፣ ናይ መወዳእታ ዕላማኻስ ኣባይስ እንታይ እዩ? ተዛረብ። ንዓኻ ከሳራጤካ ካብ ኬክ እየ። ያ ግደፍ ገዳም፣ ህይወት ተሰራጥየና ዘላ ይኣኽለና። ኣታ ግደፍ። ኣታ ንመን ኢኻ ትሓንቆ? ኣታ ኣነ ክስሕበልካ እየ። ኣንታ ፈንወኒ። ኣይፍንወካን እየ፣ ክፍንወካ ሓስብኳን ሓደ። ኣታ ወዲ ንተሃሳስ ኣለና። ግደፍ፣ ንተሃሳስ ኣለና። ግደፍ፣ ግደፍ፣ ግደፍ። ውይ! ኣታ የለን ሰብ ኣታ። ኣታ ግደፍ። ቤተይ። ኣሮን። ሕቶ ፍቕርካ ተቐቢለዮ። ናይ ብሓቂ? ወይ ተመስገን። ብጣዕሚ እየ ዘመስግነኪ ቤቲ። ስምዒታተይ ክትርድእለይ ምኽኣልኪ። ፈጣሪ እንታይ ይሰኣኖ? ሕጂ ደዊለ ንኣሕዋተይ ክነግሮም እየ። ንዓባ፣ ንፍቕሪ ሕራይ ኢልካ ማለት ኮነ ሓዳር ሕራይ ኢልካ ማለት ኣይኮነን። ኩሉ ሓደ እዩ። ዝቐደመ ይኽፋእ። ናይ ብሓቂ ኢኺ ንልበይ ደቢስክዮ። ኣሮን፣ ነዊሕ ጉዕዞ እዩ ዝጽበየና ዘሎ። ቅድሚ ናብ ሓዳር ምግያይና ቁሩብ ግዜ ክንወሃሃብ ኣለና። ይርድእኒ። ደሓን ዝበልክዮ ይኹን። እንቋዕ ጥራይ ኣወንታኺ መልሲ ክሰምዕ ከሎ ማለት እዩ። ኣቲ ቤቲ፣ ክንደይ ተሪር ጉዕዞ ድኣ ንሕልፍ። ኣብ ዓዲ ከለኹ ይጥዓመኒ። ኣብዚ መፅየ ስቕ ኢልካ በቃ። ሕጂ ግን እግዚኣብሔር ወደለይ። ኣብ ሓደ ቅኑዕ መንገዲ ረጊፀ ኣለኹ። ኣይትንባዕ ብዙሕ። ዝሓለፍክዎ መንገዲ እንዲ ቅኑዕ ዘይነበረ ኮይኑ። ብኸምዚ ክውድአለይ ሓሲበ ኣይፈልጥን። ሕጂ እውን ብጣዕሚ እየ ዘመስግነኪ። ኩሉ ስምዒታተይ ክትርድእለይ ምኽኣልኪ። ደሓን። ሕጂ ናይ ሓዘን ዘይኮነ ናይ ሓጎስ ዘመን ክንቅይሮ ኢና። እውይ፣ ሕጂ ኸ ሰብ ከይርእየለይ ኢልካ ደርፈለይ። ምሽ ዶ? ሕጂ ኮይኑ እኳ ተራእየ። እንታይ ደኣ ከምኡ ክትጥምተኒ? ሱዚ ናይ ብሓቂ ሳዕስዒት ተራእኪ? ሰብ ከይሪአለይ፣ ሰብ ከይሪአለይ፣ ሰብ ከይሪአለይ። እዋ፣ ተላመድ እባ፣ ኣይትኹላን ዲኻ? ካብ ሕጂ ክንላመድ ኣለና። ሱዚ በጃኺ እስከ መሓርኒ፣ በጃኺ ግደፍኒ። ደሓን፣ ምስ ቀረበ ኸዓ እኮ ትሬን ክንገብር ኢና። ምስቶም ኣዕሩኽ መሓዙት 6 6 12 ጽቡቕ ክንከይድ ኢና። እወ፣ ጌስት ሃውስ ከኣ ግፍሕ ዝበለ፣ ጽዕይ ዝበለ ገለ ተኻረ። ኣብኡ ንምልማድ ክጥዕመና። ከይተሕፍረኒ። ሱዚ በጃኺ ስቕ በሊ። ስቕ ሓይሽ? እወ። ስቕ ሓንሳብ ሓንሳብ መልሲ እዩ፣ ሕራይ? እንታይ ወደይ ጠባይካ ዘይርድኣካ? እንታይ ኾንካ ኮርነፍነፍ ትብል ዘለኻ ለንቅነ? ሱዚ፣ በጃኺ ኣነ ጽቡቕ የለኹን። ኣብዚ ኮፍ ምባል ከኣ ንኽልቴና ጽቡቕ ስለ ዘይኮነ ንኺድ በቃ። ዋ፣ ናብ ክንከይድ? ሱዚ ውሰድና በቃ ካብዚ። ንስኺ ንኹሉ ናተይ ነገር ብጌጋ ተረዲእኪ ኣሎ። ኣነ ኸኣ ኩሉ ነገረይ ደኺመ በቃ። ኣነ ኸኣ ምንታይ ጌጋይ እስከ ንገረኒ? ሱዚ፣ ንስኺ ጌጋ የብልክን። ናተይ ሰንኮፍነት እዩ ኣብዚ ኩሉ ጣጣ ኣትዩና ዘሎ። ህይወት በቲ ንስኻ ዝሓሰብካዮ ጥራይ ክትከደልካ ካብ ምምናይ ዝኸፍእ ነገር ኣሎ? ሱዚ፣ ኣነ ኩሉ ነገረይ ድኹም እየ። ድኽመተይ ከኣ ኣብ ቅድሜኺ ተጠሊዐ ኣምነልኪ ኣለኹ። እስከ ኣረድኣኒ። ኣነ እኮ ብፍጹም ክርድኣኒ እንድዩ ዘይከኣለ ዘሎ፣ ከምዚ ትላገጽ ዘለኻ ኮይኑ እዩ ዝስምዐኒ ዘሎ። ሱዚ፣ ኣነ ናይ ገንዘብ ጸገም ኣጋጢሙኒ ኣሎ። ክትርድእኒ ስለ ዘይትኽእሊ ከኣ ኣብዚ ምዝርዛር ትርጉም የብሉን። እውይ! ኣነ ፈጺመ እንድየ ዘይኣምነካ፣ ፍጹም ክኣምነካ ኣይክእልን እየ። ዋ፣ ጆስ እንታይ ገይረካ ኣነ ብባህጋ ዘይትጻወት? ንምንታይ ኢኻ ዘይትውድኦ ተጀምረኒ? ንምንታይ ተጀምረኒ? ሱዚ፣ ሓንሳብ እሞ ቀስ በሊ። ዓቕልን ስነ ስርዓትን እንድሕር ጌርኪ፣ ዝጀመርናዮ ክንውድኦ ዝኽልክለና የለን። ኣብዛ ሰዓት እዚኣ ግን ኣነን ንስኽን ኣብ በበይኑ ክልተ ጫፋት ኢና ዘለና። ምሽ ዶ? ኣማኒኻ ትሃድም ደሊኻ ምሽ ዶ? ኣኽ፣ ኣነ እኮ እየ ገርሂ ንዓኻ ጆስ ተዋላወላይ ኣሚነ ምሳኻ ዝጽጋዕ። ኣታ፣ ኣብ ናይ መርዓ ሕልሚ ኣንሳፍፍ ቀኒኻንስ ሕጂ ሕቖይ ስብር ከተብለኒ? ኣታ ክንደይ ትጭክን? ቁሩብ፣ ቁሩብ ኣይትሓስብን ዲኻ? እውይ፣ እውይ፣ ኣነ ናዲ ዕድልስ እንታይ እዩ? እውይ ውርደት፣ እውይ ሱዚ፣ ውርደት። በጃኺ ሓግዝኒ። ኣብ ድሌትኪ ከብጽሓኪ እየ፣ ቁሩብ ሓግዝኒ። ዋ፣ ኣታ በጃኻ ሕፈር። ኣታ በጃኻ ሕፈር። ዋ! ጸገም ከሪና ኣይሓገዝናካን ዲና? ኣይሓገዝናካን ዲና ጆሲ? ናይ ነብስኻ ጥራሕ ዲኻ ትሓስብ? ጸገም ኣጋጢሙኒ እኮ እየ ዝብለኪ ዘለኹ። ጸገመይ ከተዓራሪ ክትዕገስኒ ትኽእልን? ኣታ በጃኻ ብነብስኻ እስኻ ብምሉእ ነብስኻ ሽግር ጸገም ኢኻ። ፎእ ኣደድ! ከመይ ኢኻ ወደይ እስኻ ዘይትተሓዝ ዘይትንበብ? ከመይ ዓይነት ወዲ እዩ ኣጋጢሙና ኣነስ ወይ። ድላይኪ በሊ ወላ ሓንቲ ኣይብለክን እየ። ሕጂ ግን ኣደይ ሰላም ገይረ ከፋኑ ዕረፍቲ ሃብኒ። እዋ! ኣዴኻ ክትከይዳ? ነዴኻ ተፋኑ ተለኻ ደኣ መርዓ የለን ተቋሪጹ ዘይትብለኒ። ዋይ፣ ኣነ እኮ እየ ሃላይ። ምስኻ ኮፍ ኢለ ዘለኹ እዚ። ሱዚ ኮፍ እንዶ በሊ፣ ንምንታይ ክጸገመይ ክትርድእኒ ዘይትፍትኒ? የቐንየለይ መዓረይ፣ የቐንየለይ። ካብዚ ንላዕሊ ደኣ እንታይ ክትብለኒ? እዋ! ኣውድና ተባጺሕና። ከምዚ ተኾንኪ ደኣ ኪዲ ጽርግ በሊ። እንታይ መዓት እዩ ወደይ እዚ? ሄሎ ሰሌ፣ ኣበይ ኣለኻ? ደልየካ ኣለኹ። ሕራይ መጻኹ። ሕራይ። ሰመና በል። ትፈልጦ እንዲኻ ሓቂ? እዋ፣ ቁሩብ ግዜያት ብዙሕ ኣይኮነን። እሞ ጽቡቕ። ርኢኺ፣ ብወግዒ፣ ብስነ ስርዓት ጓልኩም ሃቡና እዩ ዝብል ዘሎ። ኣነ ኸኣ ፍቓደኛ ኣይኮንኩን ይብለኩም ኣለኹ። እዋ። ስምዕኒ ሳቤላ፣ ኣነ ብሓይሊ ተመርዓውኒ ኢለ ገለ ንዓኺ ኣይልምነክን። ሓደ ነገር ክነግረኪ ግን፣ ከምቲ ኣነ ብሓልዮት ዝቐርበኪ ዘለኹ፣ ንስኻ ልብኺ ከፊትኪ ቅረብኒ። ኣነ ክብረት ስለ ዘለኒ፣ ኣብ ቅድሚ ኣቦኺ ብኽብረት ዝዛረበኪ ዘለኹ። ክብረት? ንስኻ ክብረት ትፈልጦ ዲኻ? ክብረት ተትፈልጥ ደኣ ኣፍቃሪ ከም ዘለና እናፈለጥካ መንጢልካ ክትምርዓወኒ ትሓስብ ኣለኻ? ኣቲ ቆልዓ፣ እስኺ ኢኺ ክብረት ዘይብልኪ። እሱ ብወግዒ ብስነ ስርዓት ክብረት ገይሩ እዩ ዝዛረብ ዘሎ። ባባ ስቕ እንዶ በል፣ ንስኻ እውን ሓንቲ ትፈልጦ ነገር የብልካ። ኣንቲ ቆልዓ ኣደብ ግበሪ። ሰላም። ከመይ ሰላም? ኣንታ ንስኻ ከ መን ጸዊዕካ? መን ጸዊዕዎ እዚ? ኣነ ጸዊዐ። እንታይ ክትገብሪ ጸዊዕክዮ? ናይ ክልቴና ቃል እዝንኹም ደጊፈ ንሓንሳብን ንሓዋሩን ከስማዕኩም ስለ ዝደለኹ። እንታይ እዮም ዝብሉ ዘለዉ? ንዕኡ ተመርዓውዮ። ገዳም፣ ማዕረ ክንድዚ ኢኻ ዝወረድካ መንእሰይ? ኣብ ምንቲ ምንታይ ኢኻ እዚ ኩሉ ጸወታ ትደልዮ ዘለኻ? ብሓቂ ዲኻ ንሳቤላ ሓሊኻ ክትምርዓዋ ትደሊ ዘለኻ? ተዛረብ! ብሓቅን ፈረቓን። ስማዕ ግዳም፣ ብዙሕ ዕድልን ብዙሕ መጻእን ዘለካ መንእሰይ ኢኻ። ካባና ብብዙሕ ነገር ትሓይሽ። ኣታ ሸባብ፣ ናይ ሕማመይ፣ ግደፈና በጃኻ፣ ኣርጃዕ ወራ። ናይ ብሓቂ ግን ትሕዝን። ኣታ እስኻ ኢኻ ትሕዝን፣ ዝሩግ። ኣስመሮም፣ ምሳኻ እኮ ወዲእና ኢና። ግደፍ እባ ሓሞይ። ጽቡቕ። ድሕሪ ወዲእና ዳ እንታይ ክትገብር መጺኻ ናብዚ መኣዲ? መልሰሉ። ኣነ እሞ ናባኹም ዘይመጻኹ፣ ኣነ እኮ ናብ ሳቤላ እየ መጽየ። ገዳም፣ ንሱ እዚ ሓሊኻላ ዲኻ ካብ ጆሲ ትምንጥላ ዘለኻ? ዕድላስ ተበላሽወላ ዘለኻ ሓሊኻላ ዲኻ? ኣታ ስቕ በል። ናይ ሱዚ ኣብ ዘልዕል የብልካን። ሕራይ ዝተዓጸወ ፋይል እንታይ ክትገብር ኣብ ዝተልዕሎ ኣለኻ? ሓሳዊ ኾንካ ትፍሕሮ ዘለኻ ንዓይ ይጠፍኣኒ ከይመስለካ። ፈጺምካ ከኣ ኣይትዕወትን ኢኻ። ብመንገዲ ክፍኣት ዝኸደ ዝተዓወተ ይረኣና። ኣታ ካባና ከማን ኣይትመሃርን? ንሕና ሰልቺና ዝገደፍናዮ ህይወትሲ ሄልካ ትጅምሮ? ንስኻ ደኣ መን ኮንካ ኢኻ ንዓይ ክትምዕደኒ? ግዳ ሕጂ ግልል በለና፣ ቁም ነገር ኢና ሒዝና ዘለና። ሓሳዊ ኾንካ፣ ሓሲኻ። ንዓይ ንዓኻን ብቁም ነገር ዘዘራርብ ጉዳይ የብልናን። ፍቓደኛ ከኣ ኣይኮንኩን፣ ኣይደልየካን። እዋ፣ ንመን ደኣ ትደልዮ? ነዚ ዘራጊቶ? ኣታ ሰብኣይ፣ ተወድኣኒ ኣለኻ። ወድእ! ወድእ እንዶ ደኣ! ካብዚ ደኣ ጽቡቕ ጌራ ኣናሻ። ኣይትሕሰብ እየ ከዓ ምዝሓረይ። ፈጺምካ ኣይትሕሰብ። ንስኻ እምበር ኣይትሕሰቦ እታ ብዑል ጋሽ ባርካ። ኣቱም ሰባት፣ ደይትገድፉና፣ ደይትወርዱ ካብ ዝባና፣ ግደፉና። ንስኹም ጥራይ ኢኹም ክትገድፉና ትኽእሉ። ንዓይ ንሳቤላን ዝፈልየና ምድራዊ ሓይሊ የለን። እወ ሰሌ ዓይነይ። ዓይንኺ ድፍን በላ፣ ኣቲ ሽሉጥ ዘሪጋ፣ እስኺ ኢኺ ኸኣ ተዋርድኒ ዘለኺ። እምበር ዶ ጥዕና ኣለዋ እዛ ቆልዓ? ባባ፣ ንሰሌ ክብል ንኹሉ መርገምካን ጸርፍኻን ኩሉ ክጾሮ እየ። እንተ ካብ ሰሌ ምፍላይ ግን ዘበት። ኣገናዕ፣ ሰላም በለኒ። ኣታ ኢድካ ኣክብ፣ ሽሉ። ሕጂ ከ ቁሩብ ኣይትመሃሩን ኣይትሰቀረኩምን? ኣታ ካብዛ ዕሸል ቆልዓ ፍቕርን ቃላትን ዝወጽእ ዘሎ ኣይስቀረኩምን? ኣታ ስቕ በል ኣታ፣ ኣፍንጫኻ ከይሰብረካ። ዋ፣ ግደፍ። ትዕሪት ስኻ። ኣታ እሞ ኩሉ ጓለይ። ኣታ ኮፍ እሞ በል እስኻ። ኮፍ በል፣ ኮፍ በል። ኣታ ኮፍ በል። ዋ፣ ገዳም። ግደፍ፣ ግደፍ፣ ስነ ስርዓት ግደፍ፣ ግደፍ፣ ስነ ስርዓት ግደፍ። ኣይፈለጥካን፣ ኣይፈለጥካን። ግደፍ፣ ስቕ በል። ንዓኻ ምቕታል። እንታይ ስነ ስርዓት የብልኩም እባ። ከም ኣንጭዋ ምንታይ? ስነ ስርዓት ግበሩ። እንታይ ከባቢ እዚ? ኮል ሚ። ስታንድ ባይ፣ ሳቤላ፣ ኦኬ? ኣታ ንስኻ ጥዕና ኣለካ ድዩ? ተኺል፣ እንታይ ከም ትኽእል ኣታ ትጓዝ? እስኻ ኸኣ ስነ ስርዓት ትገብር። ለካ እስኻ ሓቅኻ ኢኻ ዝደጎልካዮ ክፋእ ኣሎ። ኣነ ወላ ሓንቲ ክፋእ ዝደጎልኩ የብለይን። ስቕ በል! እመኑኒ። ሳውንድ ጥዑይ ኣይኮንካን። ሓሳዊ። ንዓኒ፣ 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 ንዓኒ ባባይ። እስከ ዘይብሎም ሰባት። ሓንሳእ እስከ፣ እስከ ባ። ባ! እንታይ ዝገብር፣ እንታይ ዝኸውን ዘለኹ? እውይ፣ እዛ ሮቃባ ዋሪዳትኒ። ካባይስ ነዚ መላእ ሰለ መሪጻ? በሊ ጽንሒ። ኣበየናይ ጋቢና ከም ዝደፍነኪ ከርእየኪ። ኣታ እንታይ ዝገብር ዘለኹ፣ እንታይ እየ ዝኸውን ዘለኹ ወደይ? ባእ! ኣበይ ከእትወኒ እዚ ትዕቢት ስዕረትካ ዘይምእማን? ኣጎር ኦል ደይ ግሎው ኣይ ክሪም ካብ ልዑል ናይ ቡን ቪታሚን ተጸቒጡ ዝዳሎ ፕሮዳክት ኮይኑ፣ ብሰንኪ ስእነት ድቃስ፣ ልዑል ብርሃን ብምጥቃም፣ ልዕሊ ዓቐን ብምድቃስ ወይ እውን ብተፈጥሮ ኣብ ትሕቲ ዓይንና ዝጽልም፣ ዝሓብጥ፣ ዝተደወነ፣ ዝደርቕን ዝጨማደድን ቆርበት ምስ ዝህልወና፣ ቆርበትና ደረቕ ወይ እውን ቅብኣት ዝበዝሖ ይኹን ብዘየገድስ፣ ንኹሉ ዓይነት ባህሪ ቆርበትና ክፍውስን ምስ ሕብሪ ገጽና ክወሃሃድን ሓደ ዓይነት ምስሊ ክሕዝን ብምግባር ናብ ንቡር ክምለስ ይሕግዝ። ኣጎር ኦል ደይ ግሎው ኣይ ክሪም ካብ ዝኾነ ዓይነት ጨናን ኣልኮልን ዝነጽሀ ኮይኑ፣ ጾታ ይኹን ዕድመ ዘይፈሊ፣ ንዝኾነ ጾታን ክሊ ዕድመን ኣብ ዝመረጽናዮ ግዜ ንግሆ ወይ እውን ምሸት ክንጥቀመሉ ንኽእል። ኩሉ ዓይነት ፍርያትና ኣብ ዩናይትድ ኪንግደም ዝፈሪ ኮይኑ፣ ክትሸጡ ኮነ ከተከፋፍሉ ምስ ትደልዩ፣ ተጠቒሱ ብዘሎ ዌብሳይት ኣድራሻና ወይ እውን ካብ ፕሌይ ስቶር ኣጎር ኣፕሊኬሽን ኣውሪድኩም ምእዛዝ ትኽእሉ። እንታይ ደሓን ኣለኪ ኢኺ? ሕጂ ኸ እንታይ ኣጋጢሙ? ኣቲ እዚ ብነብሱ መሕፈሪ በጃኺ ኢለኪ። ዋ። ርግእ እማ በሊ፣ እንታይ ኣጋጢሙኩም ንገርኒ። ኣቲ ነዛ መርዓ ኣይደልያን እንድዩ ኮይኑ ዋላ እንታይ ዋላ ሓንቲ ክርድኣኒ ኣይከኣለን። እቲ ሓደ የምጽእ እቲ ሓደ ይደግም። ኣነ ግን ክትርድኦ ተትፍትኒ ዝሓሸ እየ ይብል። እንታይ ክርድኦ? እንታይ እባ ክርድኦ ቤቲ? ዋ፣ ኣብቲ ኣጋጢምዎ ዘሎ እንታይ ድዩ ኣጋጢምዎ? ኣቲ ናይ ብሓቂ ዶ ኣጋጢምዎ ትብልዮ ኢኺ? ኣነስ ከምዚ ኮነ ኢሉ ነዛ መርዓ ክገብራ ዘይደልየ ኮይኑ ይስምዐኒ ኣሎ። ሱዚ ሓብተይ ኣይትተሃወኺ። ብታህዋኽ ዝደፈናዮ መንገዲ ህይወት መቑጸሪ የብሉን። ንሓጺር ግዜ ጽምም ኢልና ርግእ ኢልና ሰኣን ዘይምሕላፍ ኢና ኣብ ህይወትና ብዙሓት ዘይክሰሩ ሰባት ከሲርና። ኣቲ መዓረይ እሞ ተወዲእና ውድእ። ኣነስ ተወዲእኒ እዩ ሕጂ። ኣቲ ብነብሱ እዩ ትዕድለይ ከኣ ንዓይ ዘይኮነለይ በጃኺ ኢለኪ። ውይ ኣነ ንዓይስ ኣይኮነለይን እዩ። ምስ ዝኾነ ሕሉፍ ከይተተኣሳስርዮ። እዚ ወዲ ከም ዝረኣኽዎ ብሱል እዩ። ኣይትኽሰርዮ። ጊዛዊ ናይ ገንዘብ ሽግር ኣጋጢምዎ ክኸውን ይኽእል እዩ። ግድን ኢኻ ነዊሕ እዩ ገይሩ እዚ። ኣብዚኣ ተዘይተረዲእክዮስ ከመይ ኢልኪ ኢኺ ደኣ ንሓዋሩ መናብርቱ ክትኮኒ ትሓስቢ ዘለኺ? በጃኺ ዋጋ ክፈለሉ። ኣቲ ኣነ ደኣ ክንደይ ዋጋ ድየ ከፊለሉ? ኣቲ ክንደይ ክንደይ ዋጋ እኮ እየ ከፊለሉ። ንዓይ ደኣ ምሕጋዝ ኣብይኒ እምበር። ያለኪ ላንጋ ላንጋ ገይርኒ። ላንጋ ላንጋ ኣይትኹኒ በጃኺ። ጽቡቕ ጌርኪ ጥራሕ ሓዝዮ። ርግጸኛ እየ ካብኡ ዝበልጽ ወዲ ኣይትረኽብን ኢኺ። እውይ ኣቲ ናይ ሕልመይ ወዲ እንድዩ ነይሩ፣ እንታይ እሞ ግበር። ኣቲ ጓል ዝጠቅምን ዘይጠቅምን ምኽንያት ኣምጺኺ እቲ ወዲ ትኽሰርዮ። ሕጂ እውን ኣይትኽሰርዮ እብለኪ ኣለኹ። ከምዚ ወዲ እዚ ኣይትረኽብን ኢኺ። ግዜያዊ ጸገም እዩ ከጋጢሞ ዘሎ። እንታይ ኮንኪ ኢኺ ተድሕርሕሪ ዘለኺ? ኣነ ከማን ምስዚ ኩሉ ስግኣተይ ንኣሮን ሕራይ ኢለዮ ዘለኹ። ኣቲ እዚኦም ኩሎም ጠቕሚ ይኮኑን። ወይ ንዒ ደኣ መዓረይ ኢልካ ኬንኪ ትጻረፊ። ነቶም ናትናስ ወይ ንኽንእዶም ወይ ክንጸርፎም ባዕልና ኣለናዮ መዓረይ። ኣቲ ኩሎም ሓደ ንሪኦም እኮ ኢና ዘለና። ኣይ ብኹሉ እንትንኡ ወደይ ጅግና ወዲ ትስእን ኢኻ። ኣላ ሱዚ። ኣይ በጃኺ ዓቕሊ ተጽብቢ። ንሕና ከ ኣሕዋትና ጀጋኑ ኮንና ንጽዕር ዶ ወይስ ሒዝናዮም ኢና ንወድቕ ዘለና? ርሑቕ ከይከና ንጆስን ንኣሮን ንሓንቲ ጓል ኣንስተይቲ እያ መስለኒ ኣብዚ ኩሉ መከራ ኣእትያቶም ዘላ። እሞ ንዓና ሒዞምና ድዮም ክወድቁ? ኣውርድለይ በለ ሱዚ። ሒዝና ነተስኦም ኣቲ ሱዚ። ተተሓሒዝካ ምውዳቕ ደኣ በዚሑና እኮ ዒቕ እኮ ኢሉና። ውይ ኣነሳ ወዲእኒ እዩ እዚ ጆሲ ዝበሃል ፍጥረት። ምኒን ሽግሩ ኣይውዳእ፣ ጣጥኡ ኣይውዳእ፣ ስቕ ኢሉ ምኒን ክብል ኣብኡ በቃ ዓቕሊ ኣጽብለይ ንዓይ። ጽባሕ ከኣ ስሑቕ ክኸውን ምስኪናይ። ንመን ኢልዎ? ስቕ ኢልካ እዩ። ኣነ ብዛዕባ መርዓ ክሓስብ ከይደቀስኩ ሓድር፣ እሱ ከኣ የለን ዋላ ሓንቲ። እውይ ሱዚ ኣይትሓዝለይ ደኣ እምበር ገለ ነገር ጎድለኪ እዩ። እዚ ወዲ ግዝያዊ ሽግር ኣጋጢምዎ ኣሎ። ትዕግስቲ ጌርኪ ተረድእዮ። ድሕሪ እቲ ሕማም እዩ ከኣ መቐረት ጥዕና ተስተማቕሮ። ውይ ኣንቲ ግደፍኒ እስከ። ክንዲ ክትዛረቢ ኮንኪ። ደሓን ደሓን ሕጂ ጥራሕ ተረጋግኢ። ምሸት ኣብ ጽቡቕ ቦታ ወሲደ ድራር ክጋብዘኪ እየ። ኣይትጨናነቒ በጃኺ ግደፍዮ። ኣነ ድራር ኣይኮነን መርዓ እዩ ዘሎ ኣብዚ ርእሰይ። እዋ ኣቲ ሱዚ ኣታ ሓሚምኪ ኢኺ ሕጂ ሱዚ። መርዓ ንደሊ ኢና እሞ ግን ኣይ ከምዛ ከማኽን። ኣጆኺ እባ እግዚኣብሔር ኣብ ዝበሎ ክትምርዓዊ ኢኺ እንዶ ተጨናነቕሉ። ዋ ስማ። ኩሉ ምድላው እዩ ደኣ። እንታይ ከሎ ሓድሽ? ክላ እንታይ ሓድሽ ክህሉ እታ ጆሲ? ኩሉ ህውከት እዩ በቃ። እንታይ ተኾይኑ እዩ ትስመሮም ከ? ቁሩብ ዶ ተሪሩ ሓቀይ? ተሪሩ ጥራይ። እንታይ ህውከት እዩ ወደይ? ንስኹም ከ ኣይሓገዝኩምንን። ሌባ እዩ ሰራቂ እንዳበልኩም ካብቲ ሕብረተሰብ ደፊእኩም ኣጽዲፍኩምኒ። እታ ሰሌኒ እንዶ በሎ ዘረባ። እሱ ደኣ ጌጋና ምንባሩ ኣሚንናልካ እኮ። ነበሎ በጃኻ። ናይ ካልእ ከይኣኽለና ኸ እንሀልካ ኸ እዚ ገዳም በየን ጸኒሑ እዩ በቃ ኣብ መንጎና ኣትዩ ህውከት ዝርግርግ ኣቢልዎ በቃ። ኣንታ እዚ ወዲ እንታይ እዩ ዕላምኡ ንዓይ ፈጺሙ ርደኒ የለን። ዋ ኣታ እንታይ ዕላማ ክህልዎ ደኣ ዝርግርግ ከብል ሕልሚ ብሉ ዕላማ ብሉ። ናይ ብሓቂ ንኸምኡ እዩ ወፊሩ ዘሎ? እብለካ እንድየ ዘለኹ። በቃ ንምዝራግ ጥራይ። ንስኻ ሱዚ መንጢልካዮ ንዓይ ከኣ ሕነ ናይ ሓፍቱ። ኖ ኖ ሰሌ እዚ ደኣ እሞ ቁልጡፍ መዐገሲ የድልዮ ኣሎ ማለት እኮ እዩ። መዐገሲ ጥራይ መጠነ ሰፊሕ መጥቃዕቲ እምበር ክንፍንወሉ ኣለና። ደሓር ከኣ ደንዲንና እዩ። ነዚ ሰብ እዚ ኮሎ ጌና መዐገሲ ክንገብረሉ ኣለና። ጆሲ ከኣ እዚ ኩሉ ነብሲ ሒዝካ ንመዓስ እየ ክኾነካ እንድዒ። ባእታ ሰሌ እዚ እኮ ቀሊል እዩ። ባእሲ ጸሊእና ስቕ እንተበልናስ ድፈራሕና ይመስሎ ኣሎ? ኬ ይገርመካ እዩ በጃኻ ኢለካ። ጅም ወዲ ጅም ከኣ ይሰርሕ እንዲ እሱ ከኣ ሃዊጽዎ ኣሎ። ኣታ ግደፎ እንዶ ግደፎ ናይ ጅሙ ነዚ ባዕለይ ከንፍሰሉ እየ። ኣንፍሶ እስከ በጃኻ እስኻ ትሓይሽ ካባይ እስኻ ትድልድል ካባይ። ግደፎ ግደፎ ሰሌ እስኻ ቅሰን ናባይ ግደፎ ናይዚ እንታይ ዓይነት ጽጋብ እዩ እዚ? ዋ ጽጋብ ተበሉኻኸ ኣይትጸልኒ እኳ እዩ ዝብላ ዘሎ። ዝገርመካኸ ንኽልቲኤን ኣይደልየን እዩ። ንሱ ይደልየን ንሳተን ከ ኣይደልዮን እየን። ኮነ ኢሉ ግን ህውከት ይፈጥረልና ኣሎ። ደሓን ደሓን ሰሌ እዚ ግደፎ ናባይ ግደፎ። ኣበይ ከም ዝበጽሕ ክንሪኦ ኢና። ኖ፣ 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 ኖ። ንዓኻ እሞ ይጽበየካን እየ። ኣነ ብወገነይ ብዙሕ ነገር እየ ዘሰላስል ዘለኹ። ከምዚ ኢልካ ደኣ ናብራ ዶ ኣይኮነን? ዝገርመካስ ቁሩብ ይፈርሆ እንድየ ነይረ። ሕጂ ሕጂ ግን ክፈርሃኒ ጀሚሩ። ግደፎ ሰሌ። ሓደ መዓልቲ ኮፍ ኣቢልና ብልዙብ መንገዲ ክነረድኦ ክንፍትን ኢና። ኣይሰምዕን እየ ዝብል እንተ ደኣ ኮይኑ ግን ብቋንቋኡ ከረድኦ እየ። እስኻ ኢድካ ዘመራስሕ የብልካን። ናባይ ጥራይ ግደፎ ናይ ሰብ እዚ ጉዳይ። በቃ ናባኻ ግድፎ። እስኻ ከኣ ካልእ ነገራት ተለካ ከኣ ናባይ ግደፎ። ጸገም የለን። ኩላትኩም ሓደ ኢኹም። እሱ ጂም ይሰርሕ፣ እስኻ ትራክ ትዝውር። ኩሉ ሓደ እዩ እኮ። እንታይ ዓይነት ጽጋብ እዩ እዚ? ተኽኢልካ ከማን ሰሓበሉ። ከመይ ከ ቀኒኻ ሰሌ? ኣነ ደኣ ነጊረካ እንዴ። ዘለኽዎ እኮ ህውከት እዩ፣ ብፍላይ በቲ ኣስመሮ። ደሓን ሰሌ፣ እስኻ ኣይትሃወኽ። ናይ ኣስመሮም እውን ናባና ግደፎ። ኣይትተሃወኽ እስኻ። እንታይ ድየ ክብለካ ሰሌ? መጀመርያ ይቕሬታ ግበረለይ። ደሓን ይቕረ ኮንካ እምበር እኮ። ኖ፣ ሕጂ ሰሌ በቃ። ላቄባ ዘረባ ኣይተምጽእ። ጌጋይ ተረዲእኒ፣ ይቕሬታ እብለካ ኣለኹ። ደሓን ሕራይ ይቕረ ይኹንካ እብለካ ኣለኹ። ኪድ እንታይ ኮንካ ደኣ? የቐንየለይ። ገንዘብካ። ሕጂ ግን ሓደ ነገር ክትተሓባበረኒ ደልየ ኣለኹ። ንኽተሓባበረካ ኢልካ ኢኻ እዚ ኩሉ ክተዛርበኒ ጸኒሕካ? ናባይ ግደፎ ክትብለኒ ዝወዓልካስ ንኽተሓባበረካ እዩ? ኣንታ ሰሌ ከምኡ ኣይኮነን። ሕራይ እስከ ተዛረብ። ንእሽተይ ክትሕግዘኒ ደልየ ኣለኹ። ኣላ ጆሲ፣ ብዘይ ብኣይ ደኣ ከም ዘይኮነልካ እኮ እፈልጥ እየ። ግን ሎሚ ንተሓባበረኩም፣ ጽባሕ ከኣ ትሽንድሑና። እዚኣ እያ እኮ ጸገም ዘላትኩም፣ ሕቡሽ። እምበር ኣነ ደኣ ሓድሽ ተሓባባራይ ድየ? ሰሌ በጃኻ፣ ኣነ ኩሉ ነገራተይ ፋሕ ኢሉኒ ኣሎ። ጆሲ ኸኣ፣ ደይ ብቐደሙስ ኣነ እየ ዝጥርንፈካ ነይረ። ሰሌ፣ ሕጽረት ገንዘብ ኣጋጢሙኒ ኣሎ። ኣላ ጆሲ፣ ገንዘብ ደኣ መዓስ ከርሂካ ፈልጥ? ኣነ መቸም ከም ዲያስፖራ መጠን ገንዘብ ርእየልካ ኣይፈልጥን እየ። ክሳብ እዛ ሎሚ ዕለት ገንዘብ ርእየልካ ኣይፈልጥን እየ። ደሓን ሰሌ፣ ይጻወት ኣይኮንኩን ዘለኹ። ወይለይ፣ ወይለይ። ኣታ ናይ ብሓቂ ዲኻ ጠፊሽካ? ያ። ናይ ብሓቂ ፋሊ ረቢልካ? ኣንታ ሰሌ እንታይ ኮንካ ኢኻ? ስምዐና እንዶ በጃኻ፣ ቁሩብ ተረድአና። ዋ፣ እሞ ስጋብ ሕጂ ደኣ እንታይ ክትገብር ጸኒሕካ? ዲያስፖራ እኮ ይጸንሑን እዮም። ሰሌ፣ ዝጸናሕክዎ ምኽንያት እሞ ንስኻ ትፈልጦ ኢኻ። እዋይ፣ እንታይ እሞ ክንብል ኢና? ሰሌ፣ ገንዘብ እሞ ኣብ ኔው ኣለኒ። ከምጽኦ እንተኾይነ ግን ናይ ግድን ክኸይድ ኣለኒ። ኣነ ዝሓሰብክዎ ተመርዕየ ምስ ኣደይ ተማሳጊነ ከፋንዋ እየ ሓሲበ። ኩሉ ነገር ግን ከም ዝሓሰብክዎ ኣይኮነለይን። ሕጂ በጃኻ ኣይተሕፍረኒ። ነደይ መፋነዊ ዝኸውን ሓደ 2000 ዶላር ተሃልዩካ ረኣየለይ። እንተዘይኮይኑ ኸኣ ካብ ዘለዎም ሰባት ዋላ ተለቃሕለይ። ተጨኒቐ ኣለኹ ኣነ ሰሌ። ኣታ ኣብ ከምዚ ወዲቕካ እዚ ኩሉ ልቦናኻ? ከንቱ ዕንኒ በዚሑ እታ ሰሌ። ኣልማዝ ከኣ ናይ ኢዳ ኣይትስኣን ህለት ካብ ከምዚ ደርብያትና። ሕጂሲ ናይ መርዓ የብለይ፣ ናይ ኣደይ መፋነዊ የብለይን ኢኻ ትብል ዘለኻ። ብሓጺሩ እውን እቲ መርዓ ኣቋሪጸዮ ኢኻ ትብል ዘለኻ። ኣንታ ሰሌ ነጊረካ እኮ፣ ኣብ ደገ ገንዘብ ኣለኒ። ስደዱለይ እንተበልክዎም ከኣ ናይ ግድን ክትመጽእ ኣለካ ብሉኒ ኣለዉ። ሓቆም እዮም ከኣ፣ ብዙሕ ግዜ ስደዱለይ ኢለዮም እየ። እሶም ከኣ ከምዚ ብዚ ኣብ መስተን ኣብ ዝሙትን ተደርብየ ዘለኹ እዩ ዝመስሎም ዘሎ። ሓቆም እዮም ኣይተጋገዩን። እሞ ጆሲ፣ ኣብ ርሑቕ ዘሎ ገንዘብካሲ ኣለኒ ኣይበሃልኒ። የብለይን ኢልካ ንገረኒ ሕጂ። ጠቕሊልካ ንገረኒ። ኣንታ ሰሌ ሕጂ ደኣ የብለይን እወ። በቃ እሞ ኣብኣ ርገጽ። ክንደይ እዩ ሕጂ ዝኣኽለካ ንመርዓ? ኦይ ኣታ ግደፈና እንዶ። ምስ በዓል ሱዚ እሞ ክንደይ ክትብሎ ኢኻ? ስምዓኒ ጆሲ፣ ኣነ ከም ልብኻን ከም ግብርኻን ኣይከደካን እየ። እንተ መለስካለይ ጽቡቕ፣ እንተ ዘይመለስካለይ ከኣ ንዓኻ ይምልከት። ክንደይ እዩ ዘድልየካ ዘሎ? ተመሪዕኻ ዓድኻ ትምለስ። ኣንታ ሰሌ እቲ ናይ መርዓ ይትረፈኒ። በቃ ነደይ መፋነዊ ዝኸውን እቲ 2000 ዶላር ጥራይ ኣምጸለይ። እምባእ፣ እንታይ ኢኻ ትዛረብ ዘለኻ ወደይ? ፕሊስ ሰሌ፣ በጃኻ ስተረኒ፣ ተረድኣኒ ንስኻ። ጸገም የለን ጆሲ። ኣዴኻ እኮ ምስ ልደይ ሒዛ ትጓዓዝ ዘላ ፍጥርቲ እያ። ይህበካ። ናይ ብሓቂ ዲኻ ሰሌ? እወ፣ እህበካ። እንታይ ጸገም ኣለዎ? ኖርማል እኮ እዩ። 2000 ከለቅሓካ እየ። 1000 ወሲኸ ኸኣ 3000 ክትህባ ኢኻ። እታ 1000 ብሽም ኣደይ ነዴኻ ትህባ። እንታይ ጸገም ኣለዎ? እንድዒ ሰሌ፣ ብምንታይ ከም ዘመስግነካ ጠፊኡኒ። ኖ፣ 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 ጸገም የለን። ገንዘብ ደኣ እሞኒ እዚ ኣይኮነን ካልእ እኳ ኢና ንፈልጥ። ጆሲ፣ እስኻ እኮ ካልእ ኢኻ ትፈልጥ ገንዘብ። ግን ብሰንኪ ናትና ምትህልላኽ ወለድና ክልተ ግዜ ይጉድኡ ኣለዉ። ሕጂ ኣዴኻስ ኣብ ምንቲ ምንታይ እዚ ኩሉ ሽግርን መከራን ሪኣ? ጆሲ፣ ህልኽ መጻኢና እዩ ዝሓላልኾ ዘሎ። ኣይትጨነቕ። እቲ ባኻ ዘሎ ኣባይ የለን፣ እቲ ኣባይ ዘሎ ኸኣ ኣባኻ የለን። እታ ሱዚ እንድያ ኸኣ በጃኻ ኢለካ ረቢሻትኒ በቃ። ኣታ ግደፋ እንዶ ንሳ ደኣ እንታይ ልቢ ኣለዋ? ሱዚ ደኣ እንታይ ግድን እያ ግፋሓዮ ክትብለካ መርዓኣ። ኣንታ ሰሌ፣ በቲ ናታ ዓይኒ ተሪኢኻያ ኸኣ እኮ ሓቂ ኣላ። ክገብረላ ጥራይ እዩ ዘለኒ። ብፍላይ በጺሐ ክመጽእ ተተሰማሚዓትኒ፣ ኩሉ ደስ ዝብላ ምገበርኩላ። ኣታ ጆሲ ግደፎ እንዶ፣ ደቂ ኣንስትዮ እኮ ዘሕመመን እየን ዝሓማሉ። ንስኻትኩም ተሓሙለን፣ ኣቐድም ኣቢልኩም ተሓሙለን፣ ምሽ ሕመማኹም። ባዕ። ድሓር ከኣ ሓዳር ኣብ ውራይ ኣይኮነን ዝምርኮስ። እንታይ ኮይና እያ ልቢ ደይ ትገብር? ባዕ። ሰሌ ከምኡ ኢልና ክትሰምዓና ኣይከኣለትን በጃኻ። ዲያስፖራ ከኣ ኣይነፋዕኩምን ሓቂ ሓሽ። ደድበላኹም ሕራይ ኢኹም ትብሉ። ብዝኾነ ጆሲ፣ ኣነ ገዛ ከይደ ከምጽኣልካ እየ። ገዛኻ ተኾይኑ ብሓንሳብ ደይ ንኸይድ፣ መዕለሊ ከማን ይኾነና። ና፣ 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 ና። ገዛይ ዝፈልጠለይ ሰብ ኣይደልን። ኣብዚ ጽንሓኒ፣ ሒዘልካ ክመጽእ እየ። ክሕራይ፣ ጸገም የለን። ቻው፣ ቻው፣ ቻው። 5 minutes, okay? ኣስመሮም፣ እንታይ ደኣ ህልም ኢልካ እኮ ጠፊእኻ። ኣንቲ ግደይ ሓፍተይ፣ እንታይ ኢልኪ ጥዒምኒ ኢልክኒ ኢኺ? ከልበትበት ኮይኑ። እንታይ ዶ ዕሪፈ? ሓቅኻ፣ ሓቅኻ። ኣንታ እንቋዕ ከኣ ኣርከብካኒ። እዘን ጨጉረይ ንዓዲ ክምለስ ኢለ እንድየ ሽብልል ክብል ኢለ ሓሲበ፣ እንቋዕ ተዓጺኻ ኣይጸንሓካ። በቃ ተበገስኩ ኮይኑ? ኮይኑ። ኣንቲ ግደይ፣ ቁሩብ እዚ ቆልዓ ውግን ከይበልክዮ፣ ከይመርዓኽዮ ክትከዲ? ይኣኽለኒ፣ ይኣኽለኒ ኣስመሮም እየ። ኩሉ ርእየዮ። ዋላ ሓንቲ ክኸውን ኣይከኣለን። ናይታ ጓልካ ከ እንታይ ጌርካ? ውይ፣ ናቱ ገዲፍኪ ዝዛረበ ግደይ ሓፍተይ። ኩሉ ፋሕ እዩ። እቲ ግዜ ፋሕ፣ እቶም ቆልዑ ፋሕ። እንታይ ኢና ክንብል? መቋጸሪ ስኢንና ኣሎ እኮ። ዝሩጋት ወን ዝሩጋት። ዝሩጋት እዮም በጃኻ ኢለካ። እታ ንዓና ዝለኮሙና ደኣ ይኸፍእ እምበር እዚኦምሲ። ኣቲ ግደይ። ወላዲ ዘይስምዓሉ ግዜ በጺሑ በጃኻ ኢለካ። ንሕና ኢና ዘይቀበጽናዮም እምበር፣ እሳቶም ካባና ልቦም ርሑቕ እዩ ዘሎ። ከይንገድፎም ወሊድና። ላም ሓዊ ወሊዳ፣ ከይትልሕሶ ነዲዳ፣ ከይትገድፎ ከዓ ወሊዳ ኮይኑ። እሱ እንዲ ደኣ ኮይኑና እንታ ኣስመሮም። እንታይ እሞ ክግበር? ኣፍና እኮ ደም ኣውፂኡ እንታ ኣስመሮም። እሞ ሕጂ ኣነ ንዓደይ ብሰላም ክምለስ። እቶም ቆልዑ ከዓ እግዚኣብሄር ባዕሉ ናብ የማናይ ይምርሓዮም እምበር እንታይ ክንብል ኢልና? እንታይ ይበሃል ኮይኑ? ኣንቲ ግደይ ሓፍተይ። ናትክስ እኳ ወዲ ኣብዚ መሰዮ ይሓድር። ናተይ ከፊእኒ ዘሎ ጓል ኮይና። ብዘይ ብኡ ኸዓ እቲ ልባ ኸዓ ብስለት የብላን። ደሓን፣ ደሓን። ደይ ንዓኻ ክተቋስለካ እያ እምበር ንሳስ ሓንቲ ትኸውንን እያ ኣስመሮም። ኣጆኻ። ለሚዶም እዮም እቲ ከምኡታትሲ። ደሓን ኣጆኻ። ገዲፉ እማ ትዛረብ። ዋይ። እንታይ ኣሚና እንታይ ሒዛ እንድያ ኣብዚ ትነብር ነይራ? ስቕ ኢልካ ኣይትጉሀ በጃኻ ኢለካ። ስቕ ኢልና ኢና ነብስና ንውፅዕ እምበሪ። ደሓን፣ ደሓን። ሸለል ምባል ከኣ ምግቢ። ግደይ። ተሪፉ እኮ። ወላድን ውሉድን እኮ ልቡ ተረሓሒቑ እኮ። እንታይ ኢና ክንገብር ንምሸቱ እንድዒ? ተረሓሒቑ ይገርም እኮ እዩ። ብዝኾነ ደሓን። ሓደ ኣፍሊጠ እውን ኣነ ግልብጥ ኢለ ከርክበኪ እየ። ሕራይ ይሓይሽ። ጽቡቕ መንገዲ ክግበረልኪ፣ ከፋንወኪ እየ። ሕራይ። ኣስመሮም እዩ። ኣይገበርዎን እምበር ምስ ዮሴፍ ተቓሪኖም እንተዝኾኑ እኮ ኣይምኸፍኣን። ከፊኡ ዘሎሲ ንዕኡ ዘይትኸውን ጓል ሒዙ እባ ወደይ። እዋይ ዘለዎ ሃለዋ። እዋይ። ኣንቲ ግደይ ዘረባ ኣምጺኺ። ደይ ጸንሐ ደኣ እሞ። ወላ ለምን ኣቢልናሲ ኣብ ካልኣይ ሓዳር መእተናዮም። ያ፣ ያ፣ ያ። ኣስመሮም እየ ትስምዓኒ። ኩሉ ፈቲነ እየ። ኩሉ ፈቲነ ተቐቢጽኒ። ሕጂስ ኣኽለኒ። ኣስመሮም እየ ኣፉ ከፊቱ ደኣሉ ዘይበለኒ እምበር ዝቆልዓ ገንዘብ ዘለዎ ይመስል። እንታይ ትብሊ? እወ። በቲ በቲ ከየጉህየኒ ኢሉ እዩ እምበሪ። ዋእ፣ ደሓር ከኣ ውሑድ ኣይገበረን። ዘርይዎ እኳ እዩ። ንዓኻ ትኸውን ጓል እንተዘይሒዝካ እኮ ንሱ እዩ ትርፉ። ንዓኻ ትኸውን እዚኣ ትሕሸኒ እንተዘይኢልካ፣ ማዕልቦኻ እንተዘይበጺሕካ፣ ባዶ ኢድካ እዩ ምትራፍ። ስለዚሲ ኣስመሮም እየ፣ ዕርቃንና ከይወጻና ዓድና ምምላስ ይሕሸና። እወ። ገንዘብ ወዲእልካ ዘረባ ኣሎ? ወዲኡ። ኣነ እየ ኣፉ ይከፈተለይ እንግዳ ሓቂ። ግን ኩሉ ኣጋውሉ እንተረኣኽዎሲ፣ እንድዕሉ በጃኻ ኢለካ። ደሓን ሓድር ምስ ቀረቡካስ። ሰብ እኮ ብማዕዶ ርኢኻ ይምዘን። ኣነ ኸኣ ግደፍ። ዌልካም። እዚ ኸኣ ተላለዩ ኣሮን ይበሃል። ኣሮን ገዳም ሓወይ ተላለዩ። ወለላ። ንፋለጥ ኢና። እወ፣ ብዙሕ ኣይኮነን እምበር ንፋለጥ ኢና። ሜታ ሓፍተይ፣ ነዚ ኢኺ ሰብ ከላለየካ ኢልክኒ? እዚ ደኣ ናምበር ዋን ናይ ጆሲ መሓዮ እኳ እዩ። እንታይ? ዋ፣ ገዳም፣ ስነ ስርዓት እባ ግበር። ኣበይ ኢኻ ትነብር? ኣብዚ ኢኻ ትነብር? እወ፣ ኣብዚ ዓዲ እየ ዝነብር። ኣብዚ ዓዲ ዲኻ ኸኣ? ኣብዚ ደኣ እንታይ ትሰርሕ? ክሳብ ሕጂ እኮ ስራሕ ኣይጀመርኩን። እዛ ዓዲ ኸኣ ብዙሕ ስራሕ እኮ የብሉን። ብምንታይ ደኣ ትነባበር? ኣሕዋተይ ደገ እዮም ዝቕመጡ። ንሶም እዮም ዝኸብዱለይ። ዳሕራይ እባ ድገድድ። ኣታ፣ ክንዲ ገለ ኾንካስ ኣሕዋተይ እዮም ዝሰዱለይ ክትብል? ኣታ ሓወይ፣ የሕዋተይ ተሰደዱለይ እሞ ንዓኻ እንታይ ይምልከተካ? ይህቲ፣ ሓደ ቦዘኔ ናይ ኣዲስ ኣበባ ጎቲተ ተዘይተመለስኩ ትብል ኣለኺ በቃ? የዋርድኪ። ገዳም፣ ትፈሎ ዶ ትኸይድ ኣለኻ ሓቀይ? ስነ ስርዓት እባ ግበር። ዋ፣ ሕጅስ ኣብዚሕካዮ። ሰቕ በሊ፣ እቲ ኣፍ ኣፍ ኣይትመልስለይ። ተዛሪበ ኢላ ድያ? ጽቡቕ ትምዒ። እዛረብን ፈረቓን ኣታ። ሓወይ ኢለ ኣኽቢረ ከላለየካ መጽየ እምበር፣ ክይኑ ወላ ሓንቲ ነገር እኮ የብልካን። ኣይምልከተካን እዩ ኣፍካ ሓዝ። እዋእ፣ ንዓይ ንገዳም ሓውኽስ ኣይምልከተንን እዩ? እወ ኣይምልከተካን እዩ። ኣቲ ቆልዓ ገተርተር ኣይትበሊ፣ ሓራይ ከላ ኣብለኪ። ኣታ ኢድካ እክብ ኣታ። ፈኖታ እስኻ ኣይምልከተካን እዩ፣ ኣብ መንጎ ኣሕዋት ኣይትእቶ። እስኻ እምበር ኣብ መንጎ ፍቑራት ኣይትእቶ። እዋእ፣ እንታይ እዩ ጸገምካ? ዝተፈትሐ ብሎኒ ኣለካ ድዩ? ዶስ ዓሶ ርእሱ ሕሙም ኢኻ እስኻ? ንኹላትና እምበር ተዃኺብካ ወዲኻና? ኣቲ የዋርድኪ። ኣቲ ብሰንክኺ ኢኻ። ኣታ ኺድ፣ ብሰንከይ ተዋረድከይ ወላ ሓንቲ ነገር የብልካን። እዚ ወላ ሓንቲ ሕማም የብሉ። ኮነ ኢሉ ክጽይቕ ተዘይኮይኑ። ኣቲ ኣብዚኦም ክትወድቂ፣ ኣቲ ኣብዚኦም ክትወድቂ ስራሕ የብሎም፣ ህይወት የብሎም፣ መጻኢ የብሎም። እዚ እኪ፣ ጆሲ፣ ሰሌ፣ ኩሎም ሓደ ዓይነት እዮም። ዝተፈላለየ ሕብሪ ዝተለኸዩ ሓደ ዓይነት ኣቕሓ እዮም እዚኦም። ባኮታት። ኣታ ወዲ፣ ዘረባ ከደካ ኣሎ። ማራ ተብዝሖ ኣለኻ። ኣሮን ግደፎ ከየጋግየካ በጃኻ። ስምዕኒ፣ ዓይነይ እንዳረኣኹ ምስዚ ሰብ እዚ ወላ ሓንቲ ክትወዲ ኣይክእልክን እየ። ደጊምካ ሕሰብሉ። ቋሕማም። ዋዕታ ንዓሞ ኣስተይ እዩ ዝሓውኺ። እምበር ከጥዕና ዶ? ኣበይ ድዩ ነይሩ? እንታይ እዩ ክንዲ ዝጻዕጻዕ ዘብሎ ዘሎ? ኦ፣ ኣነስ እንድዒ ተሓዝለይ። እዚ ሓውኺ ሓዳር ዘግብረና ኮይኑ ይስምዓኒ እዩ ዘሎ። እዋ፣ እንታይ ይምልከቶ? ትርእየኒ ኢኺ ዘለኹ እሞ። ተዛሪቡ ተረፍቲ ከምጽእ ኢለ። እንታይ ደኣ ተረኺቡ ክንዲ ዝኸምስምስ? ኢቨን ቪዛ እንዲ መጺኒ። ቪዛ መጺኒ። ተመስገን ኣምላኽ። ተሓጒሰ እየ ዘለኹ ብጣዕሚ። እንታይ ደኣ ኮንካ ኣይተሓጎስካን ዲኻ? ኢቨን ንዓኻ እኮ እየ። ደይ ይርዳእክ እንተልዩ መርድኢ ንዓይ። መርድእ ክትብል ከለኻ። ምፍልላይና ሰዓት ኣኺሉ እኮ ኢኻ ትብለኒ ዘለኻ። እንታይ ኢና እሞ ክንገብር ኣታ ኢቨን? ህይወት ብድሕሬኺ ይቅሎኒ ኢለ እየ። ኣታ ኢቨን፣ እዚ ከም ዝመጽእ ደኣ መዓስ ዶ ጠፊኡና እዩ? ስለዚ ክንቅበሎ ጥራሕ እዩ ዘለና። እንታይ ኢና ጌርናዮ ወደይ እዚ ግዜ? ካብ ስድራና ዝፈላለየና ከይኣኽሎስ፣ ሕጂ ኸኣ ካብ ኣፍቃሪትና። ኣለኹም እኮ ኣታ ኢቨን፣ ሓደ ወርሒ ገለ እኮ ኣለኹም። በጃኻ ከምዚ ትኹን። ካብ ሕጂ ብዛዕባ ምህላውኪ ዘይኮነ፣ ብዛዕባ ምፍልላይና እንዳሓሰብኩ እየ ክሳቐ። ልሄም። ኣሕ። ኣይ ግዜ። በቃ ከምዚ ጌርካ ትሕቐቐኒ። ክትፍለይኒ ከም ዘይደልን ማዕረ ክንደይ ከም ዘፍቅረክን ትፈልጢ ኢኺ። ንስኺ እኮ ኢኺ ትንፋሰይ፣ ንስኺ ኢኺ ትርጉም ምንባረይ። ኣታ ኢቨነይ። ብድሕሪት ህይወት ኣይክእሎ ደልየ። ኣነስ መን ዶ ክኽእሎ ኢልካ ኣታ ኢቨነይ? ንስኻ ጥራሕ ዲኻ? ኣነስ ክኽእሎ ድየ? እዚ ምፍልላይ ንዓኻ ጥራይ ዝጸልወካ ጌርካ እባ ኣይትውሰዶ። እፈልጥ። ግን ምቕባሉ ይኸብደኒ። ኣታ ኢቨነይ፣ ደይ ንቁሩብ ግዜ ኢና ክንፈላለ። እዛ ነብስና እባ ካብ ተጸባይነት ተገላጊላ ክትበያ ኣታ ኢቨነይ። ኣይ፣ እዚ ተፋቒርካ ምፍልላይ ክሓስብ። እታ እንታይ ግን ህይወትና? በጃኻ ኣይበኒ። በጃኻ ንዓይ ከዓ ከምኡ ትገብረኒ። በቃ። በቃ ግደፍ ይበኒ። ኮፍ በል፣ ኮፍ በል፣ ኮፍ በል። እዋይ ውርደት። ሉሲ። ሰሌ ሓወይ መጺኻ? ደንጒካ ድየ? ኖ፣ ኣይደንጎኻን። ኣምጺኻለይ? ኣምጺኤልካ ኣለኹ። ብታሕቲ ተቐበሎ። ሰሌ ሓወይ፣ ቴንክ ዩ። ብልቢ እየ ዘመስግነካ። ጸገም የለን ጆሲ፣ እዚ ኸዓ ዓቢ ነገር ኣይኮነን። ተመላሊእና እንተንኸይድ፣ እንተንፋቐር፣ እንተንተሓላለ፣ እዚ ኩሉ ሽግርን ህውከትን ኣይምመጸን። ባዕልና ንፈጥሮ ሽግራት እኳ እዩ ንዓና ከቢድና ዘሎ። ካብቲ ጓና ዘውርደልና ሽግር፣ እቲ ኣብ ነንሕድሕድና ነውርዶ ሽግርን ህውከትን እሱ እኮ ይበዝሕ። ናይ ብሓቂ። ሰሌ ሓወይ፣ ቴንክ ዩ። ጸገም የለን፣ ሓወይ እንዲኻ። ጥራይ እዛ ናይ ኣስመሮም ግን ድፍእ ኣብሉኒ ኸዓ። ጸገም የለን፣ ጸገም የለን። እሱ ናባይ ግደፎ። ረኺበ ኢልካ ከይትዝንግዕ። እንታይ ኮንካ እታ ሰሌ? ቆልዑ ጌርካኒ? ኦ፣ ሰብ ሎሚ ከምኡ እንዲ ኮይኑ፣ ርኽብ ከብልን ክርስዓካን ሓንቲ። ቴንክ ዩ ጥራይ ስተ ስተ። እዋይ፣ እዛ ኣዴኻስ ትኸይድ ኣላ ማለት እዩ። ትኸይድ ኣላ ሰሌ ሓወይ። ተጸበያ ተጸበያ ተስፋ ስኢና ኣለትካ። ደሓን፣ ደሓን፣ ደሓን። ደሓን ጸገም የለን። ብሰላም ጥራይ ትእቶ። ንዕ ስምዕና። ብስራት ካብ ሉልያ መሸጣ መጽሓፍቲ። ድሌትኩም ንምርካብ ኣኽቲሙ እዩ ዘይምዕጋብ። ናብዝን ናብትን የለን ምዛር፣ ኩሉ ኣሎ ኣብ ሉልያ ቤተ መጽሓፍቲ። ሉልያ ቡክስቶር፣ ትሕዝትኡ ብርኩ ዘባጽሕ ኣብ ሰዓታት፣ መጽሓፍቲ በብዓይነት ታሪኽ ሓዘል ፍልስፍና፣ ልብ ወለድ ስነ ልቦና። ብተወሳኺ ንህፃናት ደቅና ቋንቋኦምን ባህሎምን ዘፍልጥ ናይ ህፃናት መጽሓፍቲ እውን ኣሎና። መኣዚ ጥራይ ቋንቋ እንግሊዝ እነማዕብለሉ መዝገበ ቃላት፣ መምሃርን መወከስን መጽሓፍቲ ዝጎድሎ የለን። ናይ ኩሉ ሓቋፊ ሉልያ መሸጣ መጽሓፍቲ። ኣብ መላእ ዓለም ዘብጽሕ ብዘይ ጸገም ሓንቲ ስሕተቱ በዚ ቁጽሪ ቴሌፎን ወይ እውን ካብ ዌብሳይትና www.luliabook.com ወይ እውን www.wagahtabook.com ብቐጥታ ምስ ትእዝዙ ኣብ ዝሓጸረ መዓልታት ኣብ ገዛኹም ደበኽ ከነብለልኩም ኢና። ሸውሃት ንባብ ከፋቲ ሉልያ መሸጣ መጽሓፍቲ። ሉልያ ቡክስቶር። ሄሎ። ሃሎ ቤቲ፣ ከመይ ውዒልኪ? ቤላ ሱዘይ። እውይ፣ ሎሚ መዓልቲ ደኣ ኣበይ ኢና ንጨር? ማራ ስትረስ ገይረ ኣለኹ። ዋ፣ ከምኡ ደሊኺ? ተደሊኺ ደኣ ጸገም የለን። ኣብዚ ወሰድክና። ቦታ ደሓን ጸገም የብሉን። ጥራይ ንስኺ ተዳለዊ እምበር። እሞ ንኣሮን ዶ ክማልኦ? ውይ፣ ኖ፣ ኖ። በጃኺ ኢለኪ በይንና እየ ክንጨርም ደልየ ኣለኹ። ተኽኢልኪ ንገዳም ተማልእዮ። በቃ ሓራይ። ካብ በይንና ንሰቲ ንገዳም ሒዘዮ ክመጽእ እየ። በቃ ሓራይ። ወዳዲእኪ ደውልለይ። ሰሊተይ ናፊቐካ እኮ። በዝን በዝን ክትብሊ ምሽ ተሃሲኺ። ጸገም የብሉን ሰሊተይ። ንስኻ እኮ ዘለኻዮ። ህይወት ከምኡ እያ በጃኺ ኢለኪ። ዕረፍቲ የብላን። ኣካላ ቢቶምና ኸኣ። ንምንታይ እዮም ብሓደ ንኽንነብር ኩሎም ዝጻብኡና ዘለዉ? ከምኡ ናይ ሰብ ነገር ከይተርፍ። ዝወሰድናሎም የብልና፣ ዝመንጠልናዮም የብልና። መወዳእታ ደኣ እሞ እንታይ እዩ ዝኽወኖ? ኣጆኺ፣ መወዳእትኡ ደኣ እቲ ውሳነ እኮ ኣብ ኢድና እዩ። ሰብ ዝበለ እንተበለ፣ ዝገበረ እንተገበረ፣ ኩሉ ነገር ኣብ ኢድና እዩ። ጥራይ ንሕና ኢና ክንጸንዕ ዘለና። ንሕና እኮ ነታ ሓንቲ እንኮ ፍቕሪ ሒዝና ኢና ንቃለስ ዘለና። ፍቕሪ ማለት እኮ ኣምላኽ ማለት እዩ። ሰሊተይ ቃላትካ ጥዕም። ተመኪርና እቲ ሳቤላ ወይለይ ፍቕሪ ንኽንረኽባ ክንደይ ሸታሕታሕ ዲና ኢልና ዘሕለፍናዮ ባዕልና ንፈልጦ በጃኺ ኢለኪ። ብዝኾነ ካብ ሕጂ ኒኖ ኣይንፈላለን ኢና፣ ብሓንሳብ ኢና። ንግዚኡ ከዓ ክውል ክንብለሎም ኢና ነዞም ሓሳዳት። ኣበይ? ዋ፣ ኣብ ዝወሰድኩኺ።